نخيد አይለቅ ወቀምነው እዛ ለመግባት ኢትዮጵያ የጂኦግራፊ እስረኛ ሆና ለዘላለም ትኖራለች ብሎ የሚያስብ ኢትዮጵያዊ ካለ እሱ የሞተ ነው። የወደብ አገልግሎት እንደ ነዳጅ፣ እንደ ባንክ አገልግሎት፣ እንደ መኪና በገበያ የሚሸጥና የሚገዛ አገልግሎትና ሸቀጥ ነው። እዛ ርቀን ወደብ ሸቀጥ ነው ብለን በ60 ኪሎ ሜትር ቁጭ ካል አደጋ ይመጣል። እዚ ትሪእዎ ዘለኹም ብመንገዲ ቢቢሲ ኣምሓርኛ ዝወፅእ ዘሎ እዩ ናይ ባህርበር ጥያቄ ዝብል ዘሎ ዳርጋ ዓባ ዛረባ ኮይኑ ስለ ዘሎ እዛ ክሊፕ እዚኣ ጥራይ እዚኣ ትሪእዋ ፀናሕኩም ሓደ ዓብ ጭብጢ ዝኸውን ዝኽእል ናይ ዓቢ መንግስቲ ክንምንታይ ኣብቲ ጉዳይ ናይ ባሕሪ ፕሮፓጋንዳ ይገብር ከም ዘሎን ልውላውነት ዝደፍር ይዛረብ ከም ዘሎን ብግምጣሉ መለስ ዜናዊ ቅድሚ ሕጂ ዝበሎ እዩ ወደብ ቢዝነስ እዩ ስለዚ ካብ ዘርባሓና ክንከይድ ንኽእል ንፀላኢና ንምድኻም ድማ ንኤርትራ ከይትረብሕ ኤርትራ ከይትዓቢ ድማ ወላ እውን ዝኸበረ ገንዘብ ከፊልና ናብ ጅቡቲ ክንከይድ ኣለና ብምባል ነቲ ናይ ኣፍ ደገ ባሕሪ ሕቶ ነፂጎም ዝኸዱ ባዕሎም እዮም ነይሮም። ስለዚ እቲ ንሪኦ ዘለና ኣብዚ ጉዳይ እዚ ነቲ ኣጀንዳ ናይ ባሕሪ ብኩሉ መንገዲ ይደፍዎ ኣለዉ። ካሊእ ጀነራል ለንቀለ ዝበለ ቀዲሙ ዝበለ ድማ ከተሓዘልኩም ምንታን ብሓደ እናርኣናዮ ንክንከይድ ንክሕግዘና ኢለ ዝገብሮ ዘለኹ እዩ። ኣብዚ ስምዑ እጂ እቲ ናይ ዓፋር ናይ ገለን ዝብልዎ ዘሎ ኣብ ልዕሊኡ ክትውስኸሉ ስለ ዝኾና ሆኖ እንድትወስድ ብሎ ሲያስብ የእኛ መንግስት ግን አሰብ አያስፈልገንም የአሰብን ጉዳይ ዘግተነዋል ተብሎ የተቀመጠበት ጉዳይ በጣም አሳዛኝ ጉዳይ ነው። ስለዚህ ከዚህ አንጻር ስትወስዱት እንካችሁ ብሎ የተሰጡት አሰብ ከኛ አልተወሰደብንም፣ ተገፍተንም አይደለም አሰብ በአሁኑ ጊዜ ማለት ቀደም ባሉ ጊዜያቶች ሊሆን ይችላል። በአሁን ላይ በነበረው መንግስት ግን በኢህአዴግ መንግስት ግን ተሰጥቷቸው ለኤርትራውያን ተሰጥቷቸው ነው ብሎ ማስቀመጥ ይቻላል። ፋክቶችን ማለት ነው። ዴፕስ አናሊሲስ ሳንሰራ ዝም ብለን ሲምፕል ፋክቶችን አንስተን ከም ትሪእዎ ዘለኹም እዚ ከዓ ሕጂ ቀኒዲ ዋላ ሓድሽ ኣይፈለጥኩን በት ኤርትራ መንጋጋኹም ሴራ ዓንዲ ሕቆኹም ኣፍሪሳ ነቲ ኣብ ኣዲስ ኣበባ ኮይኑ ብላብላ ዝብል ዝነበረ መራሕናትኩም ንብረቱ ክዳኑ ከይጠርነፈ ምስ ብጃሞ ንዚምባብዌ ከም ዝሃድም ገይራ ከም ዝተዓወተት ከዝነገሮም የለን ድዩ እቲ ታሪክ እቲ የለን ድዩ ኣብቲ ናቶም መፅሓፍ ኣይፀሓፍዎ እንዲዮም እስካብ ኢትዮጵያ ዝተምሃርኩም ንገሩኒ ደርጊ ከም ዝሃደመ ህዝባዊ ግንባር ክሳብ ኣዲስ ኣበባ ኣትዩ ከም ዝበንቆሮም ኣብቲ ታሪክ መዛግብቲ ናይ ታሪኮም ይመሃርዎ ዶ? ምክንያቱ ሂትለራውያን ወይ እውን ጀርመን ነቲ ውድቀት ናይ ሂትለር ይመሃርዎ እዮም ተዲኹንሎም ይመሃርዎ እዮም ሂትለር እንታይ ከም ዝገበረ ብኸመይ ከም ዝወደቀ ይመሃርዎ እዮም እንታይ ዓይነት ግፍዒ ከም ዘብፅሐ መንግስቲ ሃይለማርያም እንታይ ይገብር ከም ዝነበረ እዞም ሰባት እዚኣቶም ይመሃርዎ ዶ? እቲ ህወሓትሲ ወይ እውን ህወደግሲ ነቲ ግፍዕታት ናይ ደርጊሲ ኣብ ካሪክለም ይትይዎ ዶ? እስከ እቶም ኢትዮጵያ ዝተምሃርኩም ንገሩና። ምክንያቱ እዞም ሰባት እዚኣቶም ኮምፕሊትሊ ኣብ ሁተታ እዮም ዘለዉ። መጀመርያ ኤርትራ ናፅነታ ክትረክብ ከላ ኣብ ጣውላ ለሚና ዝረኽበቶ እዩ ዝመስሎም ዘሎ ንዓና ዝውክል ንረብሓና ዝውክል ሁተፍ ኦኬ ሕማቅ ከዛርቡን እዮም እዚኦም ኣበይ ነርካ ከሎሚ ከምዚ ክትዛረብ መጀመርያ ኤርትራ ብቅልፂ ማይ ናፅነታ ረኺባ ድሕሪኡ ድማ ሕጋውነት ድማ ልቢሳቶ ምክንያቱ ኤርትራ መሰል ናይ ርእሰ ውሳነ ስለ ዝነበራ ራይት ቱ ሰልፍ ዲተርሚኔሽን ድማ ማንም ሰብ ፍቃድ ኣይተሓተሉን ኢኻ ንስኻ መሰል ናትካዩ ሉላዊ ሃገር ክትከውን ዲኻ ትደሊ ወይስ ኣካል ናይ ካልእ ክትከውን ትደሊ ምርጫ ናትካዩ ሶማሌላንድ እኮ ብምርጫ ናቶም ምስ ኢትዮጵያ ክንከውን ኢና ኢሎም እዮም ከይዶም ምስ ሶማልያ ክንከውን ኢና ኢሎም ድሕሪኡ እኳ ተጣዒሶም እንተኾኑ መጀመርያ ግን ብምርጫ ናቶም ናይ ሶማሊላንድ ናይ እንግሊዝ ነይሩ ሶማሊያ ድማ ናይ ጣልያን ነይሩ መግዛእቲ ብመግዛእቲ ደረጃ ስለዚ ሶማሊላንድ ብመግዛእቲ ደረጃ መሰል ርእሰ ውሳነ ነይርዎም እዩ ግን ናፅነቶም ምስ ረኸቡ ብምርጫኦም ምስ ሶማልያ ሓንቲ ክንከውን ኢና ኢሎም ከይዶም እዚ ውሳነ እዩ ምርጫ እዩ ድማ ኤርትራ ከምኡ ይኮነት ኤርትራ ንምንታይ እዚ ዝተሓዘልኩም ዘሎ ዝተሓሓዝ ስለ ዝኾነ ይኮነን ብዙሕ ግዜ ስለ ዝጥቀሙሉ እዩ ሶማሊላንድ መግዛእቲ ነይራ እያ ብኤሮጳውያን ተገዚያ እያ ስለዚ መሰል ርእሰ ውሳነ ሲግባኣ ነይሩ እዩ ትኽክል ግን ናፃ ምስ ኮኑ ባዕሎም ምስ ሶማልያ ሓንቲ ሃገር ንከውና ምክንያቱ ሶማልያውያን ሓደ ስለ ዝኾኑ ኤርትራ ግን ምስ ኢትዮጵያ ንክትሕወስ መደብ ኣይነበራን ዋላ እቲ ፌደሬሽን ብሓይሊ ዝገበርዋ እውን ህዝቢ ኤርትራ ይተቐበሎን ነይሩ ወላ እውን ነቲ ዘይተቐበሎ ድማ ባዕላቶም እዮም ጥሒሶም ስለዚ ናይ ኤርትራ መሰል ርእሰ ውሳነ ኣብ ምልክት ሕቶ ክኣቱ ዝኽእል ኣይኮነን እልፊ ምዕንጅሉ እናመፀ ኣብዚ ድከትና ኣፅጊብና ካበይ ዝመፅእ ኣጀንዳ ምዃኑ ድማ ኣብዚ ስምዑ Talking points, what do you have in mind? We have a few options we want to run by you. We'll say 130 million people can't be landlocked. Our Aigeban. That sound a good case. We need to be strong for this to work. Eshi, Genzabu Yetale. Here is your gift. Eshi Amise, Your Highness. Oh. I am rich now. Here I come, France.
My $48 million cottage house will be paid in full. In regard to the talking points, كم ذات رواز اللهم بكارتون جيروم سريحمو تي أبي أحمدن كادرتات ناتون زتكملوا talking point زبال 130 مليون بأفنا بقررنا حنا تحزين خلينا دو كم زينا بزياف دقة بحرك النبرين خلينا دو زبل زربا تزحيف زوهابهم talking point يبال مزاربا عرسي تباهيل زوهابهم مخانون نعزبهم دما كم ذات رواز اللهم يتمثل وتسيد نعتدما كافي كم تمثل زلا بريليانت زخونو كرياتيف زخون سبات كم زيان ناقبرو نتازربا هيبوهم مالو ببسو منو 230 مليون 210 مليون زنبرتنا 230 مليون تغير الله أبزغ ربا دما 204 مليون زبلون يسمع الله سلازو تغزري I don't know لك عين خاصة مسبل كاري حدا مليون دمس ولا انت يردانون يقول بتقوين بتي تزربا كم زمثلن نابي كم زخيزلون تكون تادما نابي كخي كم زغل ولا تي ميديا عالم يوزكا تولزلو احنا دما اكلنا تينا بتزبو نجر كم زي نابلو مسمن تبعيسو مالو بلن كنا مسيلكم حدا غزي تي املاخ سمسانا ندينا ابز خاصم انت يغاتي ملو اوروبايان غبت مس اوروبا زغبرتون اثيوبيا تبلو زلا. This country, along with Qatar, has been a crucial mediator between Gaza and Israel. For President Abdel Fattah al-Sisi, this is a moment he has been waiting for. Building strong relations with the West as his country stands at the forefront of the international push to shape post-war Gaza. A fragile ceasefire agreement is holding. US President Trump attended the Sharm زتري وزلهم أنا دحرتنا يوعلنا ناي غزا بيس بلان تباهيلو أب جبت استجبره ناي جبتي بريزيدنت عبد الفتاح السيسي ناب أوروبا حبرت كيدو مس أوروبا حبرت هذا ركب جيرو خمزلو يزنقر زلو التركب استجبره دما بزو حزارة بخين له مخنياتو أبتي زتوهبه وسانة أمونغوت يوم كل تحيلتات زمته ني منقسي 4 كيلو أغوت عوا خمزلو انتاي سلة تبهلو إذا كم زاقات يمزلو ندحري الكارما أمباسادر ناي إثيوبيا أب أوروبا حبرت ناي تقاوم دبدابة ويو ناي تقاوم صحف صحيفة خمزلون سلمتاي أوروبا حبرت بس قبسي بموقانو تبقى كم زي تسمعوا من أب قداي ناي سوماليا أب قداي ناي نيلز بحالزلو أب كالل أوروبا حبرت نعنا توليمو مس قبسي بمخانو تقوتعنا لنا يبلو دونالد ترامب بعلو مس قبسي خوينو أنصار إثيوبيا خمسة نبرز ذكر كوينو حجر ما أوروبا حبرت تمساسالي أنصارنا بمخانو استسمعون كتاي يوم زقلت زلو the European Union and the government of Egypt have jointly called for increased international support for Somalia, emphasizing the importance of global cooperation and the participation of new donors in the country's stabilization. ስለዚህ ኣብቲ ጉዳይ ናይ ሶማልያ ብክልተ እግራ ክትረግፀሉ ትኽእል ርግኣት ናይ ሶማልያ ንክኸውን ክተሓባበሩ ከም ዘለዎም ሰራዊት ናይ ግብፂ ድማ ኣብ ናይ መወዳእታ ደረጃ ምድላዋት ከም ዘሎ ናብ ሶማልያ ዓቃብ ሰላም ኮይኑ ካኣቱ ምዃኑ እዩ The EU and Egypt reiterated their commitment to strengthening the federal government of Somalia's state building. እዚስ ንኢትዮጵያ ስለምንታይ ዘቆጥዖም አይደኖ ብሓፈሻ ኣበይ ያሎ ተቆጥዐናቶም መሲልኩም there was this article abzulakom news Ethiopia criticizes EU-Egypt joint statement as problematic and deeply disappointing. So እንታይም ዝብሉ ዘሎ ኣብ መንጎ ኢትዮጵያን ኤውሮፓ ሕብረትን ኣብ መንጎ ግብፅን ኤውሮፓ ሕብረትን ዝተገበረ ስምምዕ ከም ዘቆጥዖም እዮም ዝነግሩ ዘለዉ ስለዚ እዚ ኻ እንታይ ዘርኢ ዘሎ ኣብቲ ጉዳይ ናይ ኒል ናይ ግብፂ ኣተሓሳስባን ናይ ግብፂ መርገፅን ክወስድ ከም ዝመረፀ እዮም ዝነግሩ ዘለዉ ኤምባሲ expressed regret that the EU decided to undermine Ethiopia's bilateral platform with Egypt እዚ ኻ ኣብ መንጎ ግብፅን ኢትዮጵያን ጥራይ ክግበር ዝግብኦ ምስ ኢትዮጵያ ምስ እዚ ትመግለፂ ምስ ግብፂ ኮይኖም ሓደ ዓይነት ድምፂ ብምውሳዶም ናይ ብሓቂ ዝሕዝን እዩ ብምባል ክስዮም ዝገብሩ ዘለዉ ስለዚ ኢትዮጵያ ብጣዕሚ እያ ትኩሪ ዘላ እዚ ኸ ዶናልድ ትራምፕ ጠሊምዎም ኤውሮፓ ሕብረት ኣንፃርና ኮይኑ ኤቭሪባዲ is against us ዓይነቱ ዘረባ ኢና ንሰምዕ ዘለና ስለዚ ኮሎኒያል ኤንድ ሞኖፖሊስቲክ ብዛዕባ እቲ ናይ ኒል ዝምልከት ድማ ኤውሮፓ ሕብረት ግብፂ ኣዝያ ተገድሶም ኣብ ጉዳይ ናይ ቃዛ ይኹን ኣብ ጉዳይ ናይ ቀይ ባሕሪ ይኹን ኣብ ጉዳይ ናይ ንግዲ ይኹን ግብፂ ኣዝያ ኣገዳሲ እያ ብግምጣል ኢትዮጵያ ለቨሬጅ ናቱ ወይ እውን ናቱ ፅልዋ ኣዝዩ ድሩት እዩ ምክንያቱ ዕዳጋ ኣለኒ ክብል ይኽእል ኪኑ ሓሊፉ ግን ክገብሮ ዝኽእል ፅልዋ ኣዝዩ ድሩት እዩ ምስ ግብፂ ኣወዳዲርካ ግብፂ ኣብ ሃገር ጥራይ ደይኮነ ስዊስ ካናል ዝበሃል ኣብ ግምት ኢኻ ስለዚ ከም ትሪእዎ ዘለኹም ምስ ኤውሮጳዊ ሕብረት እውን ኣይተሰማምዑን ኣለዉ ዶናልድ ትራምፕ ድማ ኣብ ዝሓለፈ ከማ ገይሩ ኣቆጥዕዎም ከም ዝነበረ ዝዝከር ኮይኑ በ60 ኪሎ ሜትር ቁጭ ካል አደጋ ይመጣል። በዚህ ያልተመረጠ መንግስት የባህር በር አሳልፎ የመስጠት ማንዴት የለው። የባህር በር ጥያቄ ማንሳት ወንጀልና ስህተት አይደለም።
ጉዳይም ያለቀው በዚያው ነበር። ነገር ግን ከ30 ዓመታት በኋላ ኢትዮጵያ አሁን የባህር በር አስፈልጎኛል እያለች ነው። ከማስፈለጉም በላይ የባህር በር ጉዳይ የህልውና ጉዳይ ነው በማለት በመሪዎቿ በኩል በተደጋጋሚና በአጽንኦት እየገለጸች ትገኛለች። ኢትዮጵያ የማይናወጥ ብሔራዊ ጥቅም አላት። ዓለም ዛሬ ይስማ። የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋል። ኢትዮጵያ ከቀይ ባህር ተዋሳኝነት በተገለለችበት ወቅት አገሪቱን ይመራ እንታይ ኢና ንርኢ ዘለና እዚ እቲ ሜንስትሪም ሚድያ ኣብዚ ጉዳይ ናይ ኢትዮጵያን ኤርትራን ብዙሕ ክመላለስ ኢና ንሪኦ ዘለና ደይ መደይል እዩ ድማ ከም ኣጀንዳ ከም ሓደ ዓብ ኣጀንዳ ተወሲዱ ኣብዚ ጉዳይ እዚ ብዙሕ ሸንኮለል ንርኢ ኣለና እቲ ጉዳይ ዝተፈትሐ ከም ዝኾነ እኳ ፍሉጥ እንተኾነ ግን ንሳቶም ነዚ ጉዳይ እዚ ከም ኣጀንዳ ጌርካ ብተደጋጋሚ ነቲ ሓሶትን ሸፈጥን ናይ ኢትዮጵያ ተደጋጊምካ ከም መፍትሒ ክውሰድ ስለ ዝኽእል ንሳቶም ቅድሚ ሕጂ ዝብልዎ ዝነበሩ ንጹር ዝኾነ ዘረባ እናሃለወ ንኣብነት ዝስምዕዎ ማንሳት ወንጀልና ስህተት አይደለም። ታሪክን ብታውቁ መለስ ብላችሁ ይህን ጥያቄ ማንሳት ስህተት የሚሆንበት ምክንያት የለም። ታሪክን ካወቃችሁ በ1890 አካባቢ ኤርትራ በኢጣሊያ ከተያዘች በኋላ በመስፈን ታሪክ አጋጣሚ ኢትዮጵያ የባህር በሯን አጣች። ያለፉት ትውልዶች ግን ኢትዮጵያ የባህር በሯን አታለችና አንድ ጊዜ እጃችን አጣጥፈን እንቀመጣለን። ለ60 ዓመት የሚገዛ እንዲቋቋም ዘንድ በተደጋጋሚ እየተነሳ ነው። እቲ ዲቤት ኣብ ታሪካዊ ኩነታት ተመርኪሱ ዝበሃል ዘሎ እዩ ሚኒስትሪ ሓበሬታ ሃገር ኤርትራ ድማ ፅቡቅ ዝኾነ መልሲ ብመንገዲ ኣርቲክል ገይሮም መሊሶም ኣለው እንታይ ኢትዮጵያስ as a port of session beyond realm of rationality ስለዚ ኣብ ህውተታት ዝተመርኮሰ ኣካይዳ ናይ ኢትዮጵያ ብዓሰብ ሕማም ርእሲ ሒዝዎም ከም ዘሎ ዝገልጽ ሓንቲ ኣርቲክል ኣውፂኦም ነይሮም ኣብ ሸባይ.com እውን ኣላሳ ፅማቕ ናይቲ ኣርቲክል ክንርኢ ከለና እንታይ ዝብል ዘሎ ታሪካዊ ዝምባዐ ዘለዎ እዚ እቲ ኢትዮጵያ ተቕርቦ ዘላ ክሌም ወይ ከዓ ክሲ ሓደ ነጥቢ ብነጥቢ ብታሪካዊ መንገዲ እንተሪኻዮ a former Ethiopian naval force alleges a secret EPLF TPLF agreement dividing Eritrean ports. The article refutes this, citing the decision EPLF victory in Massawa and Assab. ስለዚ ኒ ሓይሊ ባሕሪ ናይ ኤርትራ ናይ ኢትዮጵያ ከውድቕዎ ከሎ ወይ እውን ኤርትራ ናፅነታ ነቲ ወደባት ክትምንጥላ ከለዋ ኣብ መንጎ ህወሓትን ህዝባዊ ግንባርን ብዝተገበረ ድራማ ምዃኑ እዮም ዝብሉ ሓሶት ካይብል ኣሎ መንግስቲ ኤርትራ ብትክክል ድማ ሓሶት ኣብ ባፅዕ ዝተገበረ ስርሒት ፈንቂሉ ስለ ዝኣለየኩም እዩ ኩዒትኩም ጌርኩሞ ዝነበርኩም መሰረት ፈንቂሉ ብስርሒት ፈንቅል ስለ ዝኣለየኩም እዩ ስርሒት ፈንቅል ድማ ናይ ህዝባዊ ግንባርን ናይ ህዝቢ ኤርትራን ታሪክ እዩ ካልእ ኢዱ ዝሓወሰሉ ሓይሊ የለን ስለዚ ከም ንሪኦ ዘለና ከምኡ እውን ንኩሉ ሓራም መውፃእ ናይ ኤርትራ ህወሓት ኣብ ገለ ክፋል ተሳቲፉ ነይሩ ክኸውን እዩ ገበን ኣይኮነን ሕማቅ እውን ኣይኮነን ንቡር ነገር እዩ እዚ ምዝኾነ ሓይሊ ክትሳተፍ ትኽእል ኢኻ ሽርክነት ክትገብር ትኽእል ኢኻ ምክንያቱ ኢትዮጵያ መንከ እቲ ደርጊ ዝበሃል መንከ ዘይሓገዞ መን እዩ ዘይሓገዞ እስራኤል ዲኻ ክትብሎ ሕብረት ሶቪየት ዲኻ ክትብሎ ጀርመን ዲኻ ክትብሎ ዋላ ኣይ ዶንት ኖ ሁኤቨር ኮርያ ዲኻ ሰሜን ኮርያ ዲኻ ክትብሎ ኩባ ዲኻ ክትብሎ ኤቭሪባዲ ኩሉ ሰብ ይሕግዞ ነይሩ ስለዚ ኤርትራ ምስ ህወሓት ተሰሪሑ ኣብ ገለ ክፋል ፀገም ዝነበሮ ኣይነበረን እቲ ታሪክ ድማ ንፁር እዩ ብዛዕባ ኢንቨስትመንት ክዝረብ ከሎ ዘተሃለልዎ ድማ Ethiopia's claim based on past investment in Assab is dismissed as irrelevant. እንታይ እዮም ዝብሉ ወደብ ዓሰብ ሪፋይነሪ ሃኒፅና ኢና ወደብ ኣስዒና ኢና ብላብላ ቢኤስ ዝኻ ኪዱ እንታይ እዮም ዝብሎም ዘሎ ትርጉም ዘይብሉ እዩ ምክንያቱ ጥልያን ውን እኮ ፅርግያ ሰሪሓ እያ መንገዲ ባቡር ሰሪሓ እያ እቲ ዓሰብ ዝበሃል ዘሎ ጥልያን እያ ሰሪሓቶ ምናልባት ንእሽተይ ወሲኽካ ክትከውን ትኽእል ኢኻ ዝወሰኽካሉ እንተነይሩካ ኮይኑ ወይ እውን ባፅዕ ንእሽተይ ነገር ወሲኽካ ክትከውን ትኽእል ኢኻ ካብቲ ዝወሰኽካ ሰራቕካ ከም ዝበዝሕ ግን ታሪክ ይነግር እዩ ብሓፈሻ ጥልያን መፅያ ኣብ ባፅዕ ኢንቨስት ስለ ዝገበርኩ ባፅዕ ሓቡኑ ክትብል ኣይሰማዕናየን ኣብ ዓሰብ ኢንቨስት ገይራ ኣስመራ ህንፃታት ስለ ዝሰራሕኩ ኣስመራ ናታያ ክትብል ኣይሰማዕናን ስለዚ ሓደ ካልእ ሃገር ጎቢጡ ብጥርሑ ዝጥቀም ዝነበረ ተገምቲሉ ኣነ ሰሪሐ ክብል ከሎ ድፍረት ናቱን ድርቅና ናቱን ድንቁርና ናቱን ጥራይ ዝነግረካ ብምባል ይምልስሉ ኣለው ኮረስተን ቃላት ንሳቶም ኣካደሚካሊ ፅቡቅ ዝኾነ ቃላት እዮም ግን እቲ መልሲ ድማ ተመሳሳሊ ከምኡውን ኤትኒክ ኣላያንስ ኣሊጀንስ እዚ ናይ ዓፋር ኣብትሎ ትግራይ ተጋሩ ብትሎ ገለገለ እናበልካ ዓፋር ኣብ ሶማልያ ኣሎ ዓፋር ኣብ ጅቡቲ ኣሎ ስለዚ ጅቡቲ ከይትከዳ ሃገር ዘይተሓትት ሶማልያ ብዓብዪ ሶማልያ ዝበሃል ሃገር ኣሎ ኣብ ሱዳን ብጋምቤላ ዘሎ ኣብ ደቡብ ሱዳን እውን ዘሎ ሓደ በቲ ናይ ኣምሓራ ምስ ሱዳን ርክብ ዘሎ ምስ ኬንያ ርክብ ዘሎ ተኦሮም ኣብ ክልቲ ኢሎ ስለዚ ስለምንታይ ቡክ ሄድካ ዘይተሓትት ዋይ ኤክስክሉሲቭሊ ብናይ ዓፋር ጥራይ ድራማ ትፈጥር እዚ ከዓ ኮምፕሊትሊ ትርጉም ዘይብሉ ምዃኑ እዩ ዩኤን ሬዞሉሽን ሚስ ኢንተርፕሬቴሽን ኣብ 52 ኢትዮጵያ ዓሰብ ኣፍ ደገ ባሕሪ ስለ ዝግባእ ፌደሬሽን ተገይሩ ዝበሃል እውን ፈፂምካ
ቦታ ዘይብሉን ሓሶትን ምዃኑ Eritrea's borders were defined by its status as a former Italian colony ናይ ኤርትራ ግዛታዊ ዶብ ኣካል ናይ መግዛት ኤውሮጳ ስለ ዝኾነት ግዛታዊ ዶብ ናታ ንጹር ዝኾነ እዩ ስለዚ ኢትዮጵያ ኣብ 50ታት መጽያን UN ዝእመነትሉ ናብ ደገ ባሕሪ ግባዶ ገለዶ ዝበሃል ድራማ ዳምበር ሕቶ ቅሪቦም ክኾኑ እዮም ኣቅሪቦም ክኾኑ ይኽእሉ እዮም እሱ ግን ከም ሓደ ጭብጥ እንፂኻ ኣብ ደገ ባሕሪ ከም ዝምልከት ኣካባቢ ኤርትራ ጌርካ ትዛረቦ ትርጉም የብሉን ኣበሉ ነጥቢ ብነጥቢ መሊሶም ኣለዉ ከትኩም ረይዎ ከምዚ ዓይነት ኢና ድማ እንደለና ኤርትራ ነቲ ናቶም ሓሶት ጽቡቅ ጌራ ዲባንክ ትገብረላ Eritrea will not trade sovereignty for economic incentives exactly ኤርትራ ልውላውነታ ንቁጠባዊ ሽርክነትን ኢንቨስትመንትን ኢላ ክትህብ ፍቃደኛ ኣይኮነትን ድልውነት ድማ ይብላ እስከ ኣብዚያ ሓንቲ ደስ በለትን ከረየኩም እስከዚያ ስምዑለይ ኤርትራ ድማ በዚያ ጥራይት What role does President Isaias Afwerki play in shaping regional dynamics, particularly in relation to Tigray and Ethiopia today? Well, he plays the roles he always has tried to do, which is to use what is a small base. I mean, for goodness sake, how many Eritreans are there in the world? I mean, maybe 5 million, probably inside Eritrea, maybe 3 million. Nobody knows. There's been no proper census. So he's used a very small base to leverage his ability to interact with a much wider group. Let's not forget that he has had conflicts with Djibouti. He's had troops in Somalia. He's fought. እንታይ ዝብል ዘሎ እንታይ ኢሉ ሓቲቶም እዚ ማርቲን ፕላውቲ ዝበሃል ኣንጻር ኤርትራ ፍልይ ዝበለ መርገፂ ዘለዎ እዩ ሕማቕ መርገፂ ማለት እዩ እንታይ ዝብሎ ዘሎ ኣብ ቀርኒ ኣፍሪካ ኤርትራ መንግስቲ ኤርትራ ፕሬዚደንት ኢሳያስ ዓይነት ተራ ይፃወት ኣሎ ንዝብል ኣብ መወዳእታ ጸላይትኻ ከይፈተው ከኣምኑልካ ከለዉ ነዚ ዝመስል ኤርትራ ህዝባ ብዙሕ ኣይኮነን ምስ ኢትዮጵያ ድዩ ምስቲ ከባቢ ኩሉ ኣወዳዲርካ ውሑድ ህዝቢ ዘለዋ ስለዚ እቲ መርሕነት ኣብ ኤርትራ ዘሎሲ ከመይ ገይሩ ነቲ ዘለዎ ጸጋታት ሌቨሬጅ ገይሩ ተጠቂሙሲ ጸብለልትነት ኣብ ፖለቲካ ናይ ቀርኒ ኣፍሪካ ክፈጥር ኪሉ ናይ ብሓቂ ዘገርም እዩ ክትገልጸውን ከቢድ እዩ ናበለ ይዛረብ ትሩ this is true ንሱ ካብ ጽቡቕ ተበጊሱ ካብ ሓልዮት ተበጊሱ ይኮነን ኩሉ ግዜ ኤርትራ ክትወድቕ ምስ ደልየ እንዲሁ ግን it never worked for him ስለዚ ኣብ መወዳእታ ኩላቶም ቶም ፀረ ኤርትራ ዝኾኑ እዚኣ መራር ሓቂ ከይፈተው እዮም ዝቕበልዋ ከመይ ጌራ ውሑድ ህዝቢ ዘለዋ ቁጠባ ናታ ካብ ናይ ካልኦት ክንዲ ናይ ካልኦት ክኸውን ዘይከኣለ እገዳን ዕፅዋን ኩሉ ዓይነት ብድሆታት እናወረዳ ከሎ ነቲ ከባቢ ግን ከም ድሌታ ክዝውሮ ትኽእል ንዝደልየቱ ሓይሊ ሓፍ ተብል ከምታ ናይ ረዘነ ዓለም ዝደረፋ ደርፊያ እንተደለና ሓፍ ነብሎ እንተደለና ድማ ኣብ መሬቱ ንመልሶ ትሕቲ ጉድጓድ ንእትዎ ካብ ስልጣን ንድርብዮ ዝበለ ማለት ታደርፊ ቁሩብ ከም ዝተዕቢት እንዲያተስምዕ ግን ብዘይ ቃል ዓለም ነቲ ኩነታት ናይ መንግስቲ ኤርትራ ክገብሮ ዝኽእል ኣብቲ ከባቢ ኢኻ ትነግር መንግስቲ ኤርትራ ከይትፈትዎ ትኽእል ኢኻ but you cannot deny the facts እቲ ኣብ ባይታ ንሪኦ ዘለና ጭብጢ እዩ መንግስቲ ኤርትራ ዝደገፈ ሓፍ ይብል መንግስቲ ኤርትራ ከጥፍእ ዝፈተነ ድማ ንመንግስቲ ኤርትራ ኣይኮነ ዘጥፍእ ንባዕሉ ይጠፍእ ብሕማቕ ኣጠፋፍኣ ድማ ይጠፍእ ኩላቶም ቶም ሰንዓ ፎርም ዝበሉ ኣበይ ኣለው ድሕሪኦም ዝመፁን ዝኸዱን ኩሎም ራይዎም ስለዚ ናይ ብሓቂ ነቲ ታሪክ ናይ ኤርትራ ብቐረባ እዚ ታሪክ እዚ ብፍሉይ ክፅሓፍ ምዃኑ ምስ ግዜ ፍሉጥ እዩ ኣብዚ እዋን እዚ ኤርትራ ሓያል እያ ንኽትብል ከቢድ ስለ ዝኾነ ንሳቶም ማለት እዩ ምክንያቱ ረብሓ የብሉን ኤርትራ ሓያል እያ እንድሕር ኢልካ ረብሓ ይትረኽበሉን ኢኻ ኤርትራ ክትመውት ኤርትራ ክትጠፍያ እንድሕር ኢልካ ግን ስራሕ ኣሎ እንጌራ ኣሎ ገለ ኣሎ ማለት እዩ ስለዚ እቲ ኤርትራ ስለዘይ ትኸፍል ኤርትራ ሓያል እያ ኢልካ ትረኽቦ ነገር የብልካ እቶም ኤርትራውያን ጥራይ ናኹም ክንብል ንኽእል እምበር ካልኦት ከዓ ብገንዘብ ክኽፈሉ ዘይደልዩ ውሕዳት ከም ይብሉ እቶም ዝበፅሒ ግን ኢትዮጵያ ሓያል እያ ኣቢያ ሓያል ከምዚ ክገብር እንድሕር ኢልካ እንጌራ ኣለዎ ስለዚ ኤርትራ ኣይኮነን فتوتناتا نتسلعتناتا كتأمن زخالت حجر بمخانا حابن كسمعكم على زيادة رأيكم لكم زلي حج. Are opening right for the first time. Schwab is costing Bitcoin. Fidelity is costing Bitcoin. I'll never forget. I signed into a Fidelity account not too long ago. The first thing that pops up is this little icon. Would you like to create a Fidelity digital asset wallet? And I said yes. I literally clicked yes on it, and all of a sudden you could buy Bitcoin on there. You look at what Chase is doing. You look at what all the major banks are doing. Right? I mean, all of a sudden you're no longer trying to do buy Bitcoin using. تري وزلهم ودون دونالد ترامب بيتكوين $1 مليون كتكيد مخانا اب فوكس نيوز مسيو اب مينستريم ميديا يدزارب زلو. I'm telling you guys, this is a very interesting time. زوم سبازياتهم 4 عامات لهم
3 ዓመት ኣለዎም ኦልሞስት ሕጂ ቀፂሎም ድማ ናብ 2028 ወይ ንሱ ወይ ምክትል ናቱ ናብቲ ፕሬዚደንትነት ሲሪየስሊ ክወዳደሩ ከም ዘልዩ ዘለውን ነቲ ቢትኮይን ድማ ላዕሊ ከም ዝመፅእ ኩሉ ድገፍ ናይ ፖለቲካ ክገብርዎን ክፅዕሩሉ ምዃኑ ኢና ንርኢ ዘለና እቶም ምስኦም ተፀጊዕና ኢንቨስት ጌርና ዘለና ድማ ካብ መጀመሪኡ ክሳብ ሕጂ ንረብሕ ኢና ዘለና ብሕጂ እውን ክንረብሕ ተስፋ ንገብር ምክንያቱ if you can beat them join them ይብሉ ክስዕሮም ዘይትኽእል ኮይንካ ምስኦም ኮይንካ ክትረብሕ ኣለካ ይዝበሃል ተጠቀመሉ ነዚ ዕድል ሕጂ ናብ ዞባና ክምለስ ማለቱን ነው የተመለከተው። በአማራ ክልል ያለው ወቅታዊ ሁኔታን በተመለከተ የዘውትር ተሳታፊያችን መረጃዎችን ሰብስበዋል። በባህር ዳር የጣና ፎረም ዝግጅት እየተካሄደ ይገኛል። በከፍተኛ የጸጥታ ቁጥጥር ውስጥ የምትገኘው ባህር ዳር የጣና ፎረምን ለማዘጋጀት የምታደርገውን እንቅስቃሴን ጨምሮ አንዳንድ መረጃዎችን ሊያካፍለን መስመር ላይ ይገኛል። አንተ ከጀመርከው ዜና ልነሳና ጎንጂ ቆለላ ማለት ጣና ፎረም ዝበሃል ዘሎ ኣብ ክልል ኣምሓራ ዝካየድ ዘሎ ኩነታት ንዑብ ግምት ብምታው ኣብ ክልል ኣምሓራ ዳርጋቶም ካድረታት ናይ ኣብ ድማ ዓብይ ፕሮፓጋንዳ ይገብሩ ከም ዘለውን ፋኖ ዳቢ ኣሎ ኣብ ኮንፈረንስ ነካይድ ኣለና ፋኖ እንተዝህሉ ዶ ኣብ ክልል ኣምሓራ ዝም ተካየደ ብዝብል ዘረባ ብዙሕ ፕሮፓጋንዳ ንርኢ ኣለና እዚ ጣና ፎረም ዝበሃል ዘሎ ድማ ናይ ሴኩሪቲ ፎረም ዝበሃል ዘሎ ዘገርም እዩ እዛ ዓለም እዚኣ ስምዑ ወስከ ደሓና ኣብዚ ክስሕቁ ይኹም ቁርብትለይ being held for here in Bahar Dar and Addis Ababa from October 24 to 26, and the thematic area for this year is Africa in an evolving global order, and each Tana forum has its own thematic area to discuss on, and from the very inception of Tana forum it has focused and it is focusing on mainly on peace and security issues of Africa, and it's ብዛዕባ ሰላምን ርግኣትን peace and security ኢና ንዛረብ ዘለና እዩ ዝብለና ዘሎ peace and security I mean this delusion ህውተታ ማእዝኑ ስሓተ ኢና ንርኢ ዘለና ኣብ ኩናት ዝካየደሉ ሃገር ኣብ 3-4 ዓይነት ኩናት ዘለዎ ሃገር ብዛዕባ ናይ ኣፍሪቃ ሰላምን ርግኣትን እዮም ዝዛረቡ ዘለው ናይ ኣፍሪቃ ሰላምን ርግኣትን ኣብ ውሽጢ እቲ ዝዛረብሉ ዘሎ ክልል ኣምሓራ ሓደ ዓብይ ብሩታል ኩናት ይካየድ ኣሎ ኣብ ክልል ትግራይ ናብ ኩናት ክምዕብል ዝኽእል ዓብ ቀውሲ ኣሎ ኣብ ክልል ኦሮሚያ ኩናት ኣሎ ኣብ ሶማል ከምኡ ኣብ ቤንሻንጉል ከምኡ ኣብ ኩሉ ዘሎ ከምዚ ዘለዎ ሃገር ብዛዕባ ሰላምን ርግኣትን ናይ ኣፍሪቃ ክትዛረብሲ ወይ እውን ከምኡ ዓይነት ቬኒዩስ ክገብሩ ሕፍረት ከየለን ድዩ ካብ ሕልፍ ኢልካ ሱዳን ዝቃፀል ዘሎ ሃገር ሶማልያ እንተኸይድካ ዝቃፀል ዘሎ ሃገር ኣብ ኩሉ ድማ እግርግር ዘሎ ደቡብ ሱዳን ናብ ኩናታት ሕቱ ጎይ ዘላ ሃገር ኩሉ ዝናሃለዎ ከሎ ግን ስክፍታ ዝበሃል የለን ማለሲ ኣብ ክልል ኣምሓራ ኮይንካ ብዛዕባ ሰላምን ርግኣትን ክትዛረብ ከለካ መጀመርያ ሽግርካ ፍታሕ ክብሎ ዝኽእል የለን እቲ መንግስቲ ዝብል የለን ስለዚ this is a dilemma ወይ እውን ህውተታ ማእዝኑ ክስሕት ከሎ እንታይ ከም ዝመስል ብየማንና ፀጋምና ንሪኦ ዘለና እዩ እቲ ኩነታት ድማ ናይ ክልል ኣምሓራ ከምዚ ኢሉ እናቐፀሎ ከሎ ናብ ነቲ ናይ ክልል ኣምሓራ ከይፈታሕካ ናበይ ክትቅይሮ ኣለካ ናብ ክልል ኦሮሚያ ናብ ዓፋር ድማ ክትቅይሮ ኣለካ ናይ ኣምሓራ መፍትሒ ረኸበን ናይ ትግራይ መፍትሒ ረኸበን ክልል ኦሮሞ ከመኢሉ ኣሎ ሕጂ ድማ እታ ኔክስት ናይ ዓውደ ኩናት ክገብርዋ ደልዮም ዘለዉ እንታይ እያ ኣብ ባይ ዘ ወይ ፋኖ ደውፅኦ ሓበሬታ እዚ ትሪእዎ ዘለኹም ናይ ብልፅግና ናይ ሴኪሪቲ ሓላፊ ዝነበረ እዩ ንዕዑን ቲም ናቱን ከም ዝቐተልዎ ፋኖ ከም ዝቐተሎ እዩ ዝነግር ዘሎ ስለዚ ፋኖ ብኩሉ መንገዲ ነቲ ፀብለልትነት ናይ ኣብን ፅልዋናቱ ንምህሳስ ብኩሉ መንገዲ ይሃርምዎ ከም ዘለውን እቲ ስትራቴጂ ድማ ናይ ፋኖ ብስትራቴጂ ይመፅኡ ዘሎ ብኸመይ ንኣቡ ከም ዝስዕርዎ ኣብዚ ስምዑ አብይን ለማሸነፍ መጀመሪያ ምን ማድረግ አለብን ብለን ሰናርግ የመጀመሪያው ነገር ዋናው ነገር ስትራቴጂውን ማሸነፍ ነው። ሁለተኛው ነገር አላዮቹን ወዳጆቹን ማሸነፍ ነው። ሶስተኛው ነገር ጦሩን ማሸነፍ ነው። አራተኛውና ቀላሉ የጦርነት ነገር ከተማን ነፃ መውጣት ነው። አምስተኛው አጠቃላይ ሲጃርገህ አንቀ መጨረስ ይንሰርክ ብዬ كم زياتري وازلهم فانو يقولتي أمحرا إليت ببلان كم زخيد زلون انتايوتي نأبن مسعر نبلتقنا نأبن كسعر مجمريا فانو زقبرو زلو تاكتيك انتايو ويون استراتيجيناتهم كما يزبن مجمريا unity that shattered his schemes نتخلو دراماتات ناتو نتخلو فلالي خاقزا مقاقيل خاقزا divide and conquer زبل استراتيجيناتو فانو أمونغوم زنبر شقر النافتحو حدنتومن امرتومن نحيلو عبزو خدولو كي تواجو خلوك سعر ويم زجمريلو سلازي كي تواجا نحن سعر تقينا مجمريا حزب محرا
ቃልሲ ናይ ኣምሓራ ሓድነቱ ክሕየል ክኽእል ኣሎ እቲ ሓድነት መጠን ዝሓየልና ሉ መጠኑ ፅልዋ ናብቲ ኣብ ውሽጢ ኣምሓራ እናላሕልሐ ክኸይድ ኣብ ድማ ኣብ ፍልልያትናን ኣብቲ ናትና ፀገማትን ተሓቢኡ ዝነብር መራሒ እምበር ደገፍ ናይ ህዝቢ ወይ ደገፍ ናይ ሃገር ዘለዎ ይኮነን ስለዚ ቀዳመይቲ ስትራቴጂ ኣብ ህዝቢ ደረጃ ኣብ ፋኖ ወላ ኣብ ታሕተዋይ ደረጃ ፍልልያትና ወጊድና ሓድነትና እናሓየልና እንተኸይድና እቲ ጉዳይ ኣብኡ ከሎ እዩ ዝውድእ ስለዚ and to win over Tigray through anti-Eritrean ስለዚ ኩሉ እቲ ምምቕቓል ዝጥቀመሉ ዝነበርና ኣምሓራ ይኹን ንትግራይ ምስ ኤርትራ ፃሊኻ ኩሉ እቲ ኣቢ ኣብ ምምቕቓል ነቲ ህዝቢ ነቲ ሃገራት ነቲ ከባቢ መቃቂልካ ኣብ ውሽጦም ተሓቢእካ ክትነብር ይትመደብ ነይሩ ኩሉ ሰብ ድማ ገጢሞ ትሽጣራ ፋኖስ ዩኒፋይድ ሬዚስታንስ ኤክስፖዝድ ዲስ ማኒፑሌሽን ስለዚ ፋኖ ጥምረት ትገብር ምስ ጀመረ እቲ ኣብ ክልል ኣምሓራ ተሓቢኡሉ ዝነበረ ክወድቕ ንሪኦ ኣለና ብዘይ ውግእ ድማ ንክሰዓር ዘኽእሎ ዘሎ ሓደ ጉዳይ እዚ ይብላ ኣሎ ካልኣይቲ ሳቦታጂንግ ሂዝ ኣላያንስስ ነቲ ንሱ መሻርክቲ ኢሉ ፈጢርዎ ዝነበረ መፍራስ ድማ ስለዚ ኣብ ቢስ ሪጅናል ኢንተርናል ኣላያንስስ ኣብቲ ውሽጢ ኣብ ክልል ምስ ኣምሓራ ተፀጋጊዑ ልፍንቲ ኣቑሙ ዝጥቀመሉ ዝነበረ ኩሉ እቲ ልፍንትታት ናቱ እናፈረሰ ክኸይድ ከሎ ብኡ መንፅር እቲ ናይ ፋኖ ሞመንትም ወይ እውን ድፊት ሞራል እናዓበየ ይኸይድ ከም ዘሎ ኢና ንርኢ ዘለና ደገፍቲ ድማ እናረኸቡ ይኸይድ ኣሎ ሩቲንግ his military forces ከምኡ ድማ ነቶም ወታደራዊ ዓቕምናቱ ወይ ነቲ ወታደራዊ ሓይልናቱ ኣብ ዝተፈላለየ ግንባራት ፋኖ ቤላ ገይሩ ክስዕሮም ንርኢ ኣለና ውፅኢት ናይቶም ክልተ ድረኣናዮ ምዃኑ እዩ ዝነግር ዘሎ ራብዓይ ድማ ካብኡ ቀፂልካ ነቲ استراتيجي ناتو سعران تجميركا كتما دحر كتما عدي دحر عدي إن تعود كان حرانا وصاخا مخاد أكال نايتك أدميت تستقبر سرحيو كاب زيرو استبقى سوت سيتاي كونا نريو زلنا يبلالو ناي مودة تادما the final encirclement with momentum on their side Fano is closing in سلازي أتي حدنتن أمرتن مس كلهم حيل تادما بحرو خين كخسر تجميركا نأبي مخبابن مسعارن زي تعرفنا خوني أبز مسؤول زلو كنا تاتينا بس نازلنا سلازي زنريو زلنا مدرخ دما نعو زنت ريج بلالو إنجنيري الكاليزي هذا كابتن prominent political نتات إثيوبيا هيو بتي كنا تنريو زلنا دما وكل من قدي يدفع له تميديا نعم حرا دما دونالد أبي أحمد أب إثيوبيا زجبرو سنين لانرينا تزي نعم حرا ناموتات مسكدت ناي أغلط بات انتاي يقبر كفتن زيا نريها زلنات مت. Democratic Organization announces new military cohort as Red Sea debate intensifies between Ethiopia and Eritrea. In a significant development in the Horn of Africa, the Red Sea Afar Democratic Organization, RISADO, has announced the graduation of a new group of fighters following 3 months of what it described as comprehensive and advanced military training. According to the statement issued on October 21st, cornerstone of its continuing effort to... media نزانة عفاري بتعمز دفع الله زلو مالتيو. ኢትዮጵያ ኤርትራና ጅቡቲ ሳይፈጠር ከሳውኪን ወደብ ወይም አረቢያን ፔኒንሱላ እስከ አዱሊስ ወደብ ከባብ ኤልሜንደብ እስከ ዘይላ ወደብ በባለቤትነትና በብቸኝነት ለብዙ ሺህ ዓመታት የቆየና የኖረ ህዝብ ነው። የዛሬው የኢትዮጵያን የጅቡቲንና የኤርትራን ክፍሎች የሚያጠቃልለው የአፋር ትሪያንግል ቀደምት ተወላጅ የሆነው የአፋር ህዝብ በቀይ ባህር አካባቢ ታሪክ كم زات ريوا زلهم فلوي فقرنا حزب عفار زلهم كاينوم يمصيوم زلو حزب عفار دما كم قدم تريوا دلهم كم زلومي حجر كي قومي جبتو دو سعود عرب دو كي تبهل خلو عفت بحر نيز عفار كم زنبره بلا بلا صنصواي جوك حساب ابا خصوم يخدو صنيعمنا بعفار صنيعمنا بكال صنصواي حزب عفار ذكر كايت فلتنيغا لو ما اجندا سلازلخا يحطقوم لزلخا كالاي دما حزب عفار فتيه دغلو دن تبلكا ترغم زلو يكون مخنياتو colonial boundaries bahalalo eti afara beertra zallo ertrawi ta afara ኢትዮጵያ zallo ኢትዮጵያዊ period it's end of the story ስለዚህ ነዚና አፋር ድራማ ንምጥቃም ብኩል መንገዲ ሸንኮለል ክብሊና ንርዘለና እሳ ድማ ንትግራይ ኣብ ኩናት ኢትዩ በሊዕዋ ተቃጣቂትላ ተተኪምላ ሕጅር ማክምለስ አይደልሎ ኣብ አምሓራ ኣብ ኦሮሚያ እዚ ሰብ እዚ አብይ አሕመድን ስርዓቱን ብኩናትን እግርግርን ዝነብር እዩ ስለዚህ አፋር ድማ ሕጂ አካል ናይቲ አጀንዳ ናይቲ እግርግር ሓሲብዎ ዘሎ ያ ኮይና ዘላ ስለዚ ከም ትሪእዎ ዘለኹም ሚድያ ናቱ ኦብሰስድ ኮይኑ ዳርጋ ረስኒ ብዘለዎ መንገዲ ዓፋር ክብሉ እዮም ዝውዕሉ ዘለዉ ኣብ መወዳእታ ድማ እዚ ንሪኦ ዘለና ናበይ ገፁ ክኸይድ ይኽእል ንግዜኡ ንገድፎ ኮይና ንሳቶም ከምዚ ትሪእዎም ዘለኹም ብዝሰፍሐ መልክዕ ነቲ ናይ ዓፋር አጀንዳ ይደፍኡሉ ኣለዉ ዓፋር ብፍሉይ ከምፅኦ ዝኽእል ነገር ስለ ዘለዎ ይኮነን እንታይ ደኣ እታ ተሪፋ ዘላ አጀንዳ እዚኣ ከይሞተ ከሎ ኣቢ ተሓዊሱ ተደፊዩ ገለ ነገር ክገብር ክኽላለ ፍላይቲ ኢማራት ዝበሃል ናብቲ ቀይ ባሕሪ ንምምፃእ ዝገብሮ ዘሎ ኩነታት
أبي أحمد كله تراي كتقوم اللزغل أبي أحمد ناود عند حرقيدو لأن ترجم كله يكون زغل إنفستمنت زجبروه أبقى بحر نخمات زجبروه أبدأ بحرنا يرتران مركب زجبروه كان تخون سلزغل التدفيت الترسني ولو كأبي أحمد ناود خلو نبي يرتراجس كجبر زغل هك أناتات دفيت ناتو ما مليس يبرتعلو ذي كونس ناي عقل تصبت بر ناي بلان كم زي كون ناي استراتيجي كم زي كون ناي عقل كم زي كون انتايدا ناي عقل تصبت ويا ناي عقل تصبت دفيت نمفتار زجبر زلو كونتاتنا نرزلنا but at the end of the day زين ريو زلنا فلوي نجر كم يخلي الكاغت بتاعي تخليها حنتي كنت سلسته بزعبات زلو كونتات كبكمية دعريو من البات حنت أبزع فيديو لينك أنا زرع أخواس كندري أبي أحمد نزنا عفار أجندة زتكم اللي زلوا عن تبون أريكم نير مزيات التحاز مخانا بقى تاون كتتحازوات خوليهم أزانا إمارات زرعهم تكتيك تابعت بقس مخانا أتعزكم كتريوال لكم. Talking points. نزيا قد نزيا بغاتا كابتم سبونسرز نايزي شجر نزو كنتات نازي نعبي أحمد زهوت وزلو من مخانا مبزوانزي نتصورنا خنيز ما تزلو عفار دنقاس بفلو حجي سلا تسمعهم ويون بقودا بهزب عفار عنزان عفار سلا تسمعهم ديكوني أجندا كي موتات كلا كالتيف كاسقوم تكتوسدا لك ويون قالنا قرسي كتفتنا لك مخنياتو بزو تقبرو زلخا أقرقر من البات محبر سب عالم كوينات نخيمت نعاقل تف تومو كان حجزا كاينا ويون كيشم قلو كمينا ويون نيرترات سقطخن قبر اللاينا زيل حايلك متأكاي غلي كابزبل زبقسو اللينا نرزالنا من البات أبزيا حنتي زرباني را كاسمعاكم زياسك سمعوا لي انتاي مخانا وترداكم. Now, kind of complicated question, but strategically, could Eritrea simply undermine Addis Ababa via proxy right now in Amara or elsewhere? Because some could argue that Eritrea does have the benefit of its own kind of internal stability that Ethiopia doesn't have. Or would Asmara not be so cynical as to work against Ethiopia via proxy in its own territory? انتاي لا تحطوا لاسكي اذا كم زعينت حتى كمان صح تيز حتى كتفلطوا زلكم إيرترا نيتوبيا كتفرسات خلد وي أنا نتي سرعة برات كيلو زلو نما لايو كتبقى استخلد مغنيات إيرترا أوشتا سلامي زلوات ولا لا كمان اختبل كم زخبدا كابتن الكتاتنا تغطرية تغليقة إيرترا ستيبل زغونت هجريا ركعت زلويا بقنت على إثيوبيا بكل من قد تكاسل زلا سلزغونت إيرترا كلتيوم بروكسي وور ويوا ناي كالوت حيلتات تقيمم إذا أزور كوينات كجبرهم زلين رلنا أبي أحمد عفارة سنتين لنجو التلفزيونات ناتو بروباغندا خجبن ريلنا إيرترا زخوني بلتنجن إيرترا إذا اللوايلو أبس لزخصص بعيم زتكم سلزي إيرترا متستوجيرا كتفرسات دلوريا أبزوان نزني إثيوبيا نزبل حتى ني عبد الرحمن بحشم مسكن اسمع. Interestingly, the proxy war in the Horn of Africa, probably maybe across the world, has been something of a norm in political issues and political conflicts. There has been relations of the Eritrean government with Ethiopian rebels, and so does the Ethiopian government also has relations with Eritrean rebels. So supporting one side's opposition against the other, it's quite common, and I wouldn't rule it out on this situation. But if I may mention on the issue of the Pretoria Agreement between the TPLF and the Ethiopian federal government, the Eritrean position on this was, yes, it was done without their proper consultation and coordination. However, they've never stood against it. And this was clear in the president of Eritrea's interviews, both in Asmara and Nairobi. He had no issues with the implementation of the Pretoria Agreement. So sometimes this issue is raised by the Ethiopian side to oversimplify their drive to acquire access to the Red Sea. Apart from that, the Pretoria Agreement is still in the ownership of the two signing sides. انتاي زبل زلو نبي حكي دبلوماتيك زخونا ملتي زبوم زلو مجمريا بيد أزور كينات أبكرنا أفريقيا لموتر يحدش نجر فلوي نجر هيكونن أبزح جزيء استفلا لي حالتا زت قبلوا كنت هاتيو بلا مونغو إيرتران إثيوبيا عندما أبتزح في 3 عامات نحن نتنا إيرتران طريقة بروكسي وورز بعد كل يوم وجنات زت قبلوا زنبرو تاكتيكيو حدش هيكونن فلوي هيكونن أبزح جن ريوز لنا كنت هاتجن إيرترا بغتا أبتي إذا أزور كينات إيد كم زلوا زجلس نجر يلن ولو أن توعل بريتوريا إيرترا كتفرسيا تدل زبل أبين كادرتاتو نيرتران مسلام زتقامل تاكتيك دامبر إيرترا بمن قد بريزنتنا إيرترا أبتفل عليه أقاط أميتات زبلو ولا توعل بريتوريا
ንዓታቶም ደስ ዝብልን ዝምችእ እንተዘይነበረ ንዑ ንከፍርስዎ ኢዶም ክእትው ግን ድሌት ከም ዘይብሎም ኣብ ዝተፈላለየ ኣጋጣሚ ኣብ ኬንያ ኣብ ናይሮቢ ኣብ ዝተገበረሉ ኢንተርቪው እውን ገሊጹ ከምኡ እውን ኣብ ካልእ ኩነታት ፕሪቶሪያ ብፍሉይ ኤርትራ ትፈትዎ ነገር እኳ እንተደይኮነ ንዑ ኮምፕሮማይዝ ንምግባር ንምድኻም ንምእላይ ግን ብዙሕ ተበግሶታት ጌራ ኢልና ክንዛረበሉ ንኽእል የለን ስለዚ ኢትዮጵያውያን ዘለዎም ፀገም ምፍታሕ ስለ ዝሰኣኑ ናብ ኤርትራ ከሰጋግርዎ ኢሎም ዝፍትንዎ ዳ እምበር ኤርትራ ውሽጣዊ ጉዳይ ናቶም ኢደ ኢቲ ኣላ ኢልካ ብቐጥታ ክትዛረበሉ ትኽእል ኩነታት የለን ናበለ ዝምልስ a very good one ናይ ብሓቂ ከም ንሪኦ ዘለና ንኤርትራ ንምኽሳስ ዝጥቀምሉ ዘሎ ደይመደይ ዝበለ ዝንቡዕ ታሪክ ዳ እምበር ኤርትራ ብቐጥታ ኣብቲ ጉዳይ ኢዳ ኢትያ ተበላሽወሎም ከም ዘላ ዝገልጽ ዝኾነ ይኹን ጭብጢ የለን እዚ ኸዓ ንዕኡ እውን ኣብቲ ዝተፈላለየ ፕላትፎርምስ ምግላፅ ምንጋር እውን ኣገዳሲ ከም ዝኾነ ኢና ንርኢ ዘለና ስለዚ እቲ ኩነታት እናቐፀለ ናብ ኤርትራ ኣብ ዝኸደሉ ዘሎ ኩነታት ካብዚ ናበይ ገፁ ክኸይድ ይኽእል ኸውን እዚ ጉዳይ እዚ እንታይ እቲ ኔክስት ፌዝ ናይዚ ኩናት እዚ ንክትብል ናይ ግድን እዩ በቲ ኮይኑ በቲ ኤርትራ ክመፃ ንዝኽእል ኩሉ ዓይነት ፈተናታት ተዳልያ ክትፀንሕ ክትክእል ኣለዋ ምክንያቱ ንሪኦም ዘለና ሓይልታት ናብ ኤርትራ ንምምፃእ ብዙሕ ነገር ክፍትኑ ከም ዝኽእሉ ነዚ ናይ ዓፋር ድማ ንኩናት ክጥቀምሉ ከም ዝደልዩ ካብ ኣፎም ተሰማዕናዮ ዝሓሸ እዩ አማጺ የተለመደው ነገር ምንድነው? መሬት የሽምቅ ውጊያ ነው የሚከናወነው ነገር ማለት ነው። ለምን አሁን በኢትዮጵያ ኮንቴክስት ነው ያ የምናስበው ብዙ ጊዜ ማለት ነው። ኢትዮጵያ ውስጥ ነበር ወያኔም አሁን ትጥቅ ትግል በሚያደርግበት ሰዓት ላይ ሽምቁን ውጊያ ነው ጫካ ለጫካ ወይ ደግሞ ተራራ ለተራራ አይን ነገር ውጊያ ማለት ነው። አሁንም ትግልና አካሄዳለን የሚሉ ሰዎች የሚሰለጥኑት የሚዘጋጁ በእነዚህ ጉዳይ ነው። ይሄም የሽምቅ ውጊያ ነውና እንዴት ከመቼ መጥተው እንዴት አድርጎ ነው የባህር ኃይል ያዘጋጅም ብለው ጥያቄ ልናነሳ ስለሚችል ነው ግን ባይዘው እኮ እንታይ ዝብል ኣብዚ ብሓፈሻ ንውሕ ዝበለ ዘረባ እንዲሁ ግን እንታይ ይብልለው እዚ ዓፋር ዝብልዎ ዘለዉ ካብ ፀባ ዘይተረኽበ ከም ማይ ጨባ እዮም ዝብልዎ ኣቦታትና ጌጋ ክልዋ ክሊታ ምስላ እስክኣርሙኒ እንታይ እዮም ዝብሉ ዘለው እዚ ናይ ዓፋር ዝበሃል ዘሎ ሓይሊ ሲ ምናልባት ከም ሑቲ ኮይኑ ወይ እውን ከም አልሸባብ ኮይኑ ንኤርትራ ከሸግራ ይኽእል ኸውን እዩ ስለዚ እቲ ኩነታት ብዘይ ዝኾነ ይኹን ንኤርትራ ፀቕጢ ክፈጥረላ ዝኽእል እዩ ናይ ብሓቂ ኣብ ነፍሶም ምትእምማን ከም ዘይብሎም ዞም ሃገር እዚኦም ኣብዚኻ ትፈልጥ ናይ ኤርትራ ሲ ሓንሳብ እቲ ኣብ ሓራ መሬት ዘሎ ሓይሊ ከውድቐሎም ይሓስቡ ሕሜት ከውድቐሎም ይሓስቡ ፀኒሖም እቲ ብርጌድ ንሓመዱ ናብኡ ክመፅእ ከሎ ንሱ ተዋጊኡ ኣብ ኤርትራ ዘሎ መንግስቲ ከውድቐሎም ይሓልሙ ሕልምታት ናቶም ኣብ ነፍሶም ከም ዘየለ ብቕልፅሞም ኣብ ኤርትራ መፅኦም ዝኾነ ነገር ክገብሩ ከም ዝኽእሉ ዝገልፅ ሓበሬታ ነክሳብ ሕጂ ኣይረኣኹን ኣለኹ እንታይ ዝነግረካ እዚ ኣብ ነፍሶም ምትእምማን ከም ዘጥፉ እዞም ሓይልታት እዚኣቶም ንርኢ ኣለና ሓቆም እዮም ድማ ምትእምማን ከጥፉ ሉክ ኣት ዲስ እዚ ትሪእዎ ዘለኹም ኣርሚ ሰብዓ ዝበሃል ዘሎ ናይ ትግራይ ሓይሊ እዩ ኣሜኒስ ከምዚ ዓይነት ቪድዮታት መዓልታዊ ኢና ንርኢ ዘለና ትግራይ ካልእ ቪድዮ እውን ኣሎ ኣብዚ ካበዮም ኣምፅኦሞ ብየማንን ፀጋምን ንሪኦ ዘለና ቪድዮታት እዚ ስለዚ ትግራይ ንኩናት ድልውነት ከም ዘለዋ ኣብዚ ረአዩ ሒዞም ዘለኹም ክቡራት ተኸታተልቲ እዞም ተወረርቲ እዚኣቶም ኣብ ዝኾነ ይኹን ቦታ ኣብ ዝኾነ ይኹን ግዜ ኣትዮም ፍሉይ ዝኾነ ኣለዎ ክፍፅሙ ዝኽእሉ ፍሉይ ዝኾነ ቴክኒክ ዘለዎም ፍሉይ ዝኾነ ወታደራዊ ብቕዓት ዝወነኑ ኣካላዊ ብቕዓት ዝወነኑ ጀጋኑ እዮም እዚኦም እዝ ግዙፍ የኮማንዶ ኃይል እዚ ድማ እቲ ናይ ፋኖ ዝበሃል ዘሎ ወታደራዊ ሓይሊ እዩ ስለዚ እንታይ ኢኻ ትሪኢ ብዚ እንድሕሪ ኢልካ መጀመርያ ንትምክሕቲ ወይ ንገለመለ ኢልና ንገብሮ ዘለና ንዛረቦ ዘለና ኣይኮነን ኢትዮጵያ መይቢ 80ታት ናይ ኤርትራ ይመፅዋ ዘሎ ህዝባዊ ግንባር ብብዝሒ ሰብ ክስለፈላ ዝነበረ ዝጀመረሉ ግዜ ከምዚ ዓይነት ምልክታት ነይሩ ክኸውን ይኽእል እዩ ምናልባት ህዝባዊ ግንባር ኣብ ዝተፈላለየ ክፋል ናይ ኤርትራ ምናልባት ኣብ መጀመርያ ሰብዓታት ክፍልታት ዝበሃል ኣብ ዝነበረ ምልክታት ክኸውን ይኽእል እዩ ህዝባዊ ግንባር በቲ ናቱ ክዕጥቕ ከሎ እቲ ጀብሃ ድማ በቲ ሓደ ተዓሊም ገብር ከሎ ንእሽተይ ክፋል ኣብ ታሪክ ናይ ኤርትራ ክንተሓሓዞ እንድሕር ደሊና ምዚ ኩነታት ንሪኦ ንኽእል እዚ ንሪኦ ዘለና ኣብ ኢትዮጵያ ግን ናይ ብሓቂ ኣብ ኣፍሪቃ እውን ዘየለ እዩ ዘየለ ኣብ ኣፍሪቃ እዚ ናይ ትግራይ ሓይሊ ከም ትሪእዎ ዘለኹም ካብቲ ቅድሚ ሕጂ እንታይ ኢሎም ይፅሕፍዎ ኣሎ ኣብ ትዊተር እዚ ቅድሚ ሕጂ ከምዚ ዓይነት ስፔሻል ፎርስስ ከይገበርና ኢትዮጵያ መፂኣ ሃሪማትና ሎሚ ግን ተጋሩ ዝለዓለ ኮማንዶ ኣሰልጢና ከም ትሪእዎ ዘለኹም ዝለዓለ ደረጃ ድልውነት ዘለዎ ንኩሉ ዓይነት እንተታት ክዋጋእ ዝኽእል ዓቕሚ ፈጢርና ኣለና ይብልሎ ፋኖ ነዚ ክርኢ ከሎ ዝገደደ ምድላዋት ክገብር ከም ዘለዎ እዩ ዝሓስብ ዘሎ ስለዚ እንታይ ኢና ንርኢ ዘለና ብሓፈሻ
ኢትዮጵያ ዝፅበያ ዘሎ ኩነታት ቀሊል ከም ዘይኮነ ነፍስ ወከፍ ክልል ድማ ትግራይ ድዩ ኣምሓራ ድዩ ዓፋር ድዩ ካልእ ድዩ ነፍስ ብፍላይ ኣምሓራን ትግራይን ነዚ ኩነታት ተረዲዎም ኣሎ ምክንያቱ እቲ ብልፅግና ዝበሃል ናይ ኦሮሚያ ሰራዊት ስለ ዝኾነ ንኦሮሞ ከም ናይ ሃገር ገይሩ ነቲ ኦሮሞ ዘደላድል ዘሎ ስለዚ ነፍሶም ኣብቲ ፖለቲካ ክህሉ ተኮይኖም ህላዊዮም ከውሕሱ ተኮይኖም they have to be very strong ሓያል ንምዃን ድማ ብኣፍካ ጥራይ ዘይኮነ ብተግባር እውን ስጉምቲ ክትወስድ ትክእል ኣለካ እዚ ንሪኦ ዘለና ኩነታት ድማ ዋላ እቲ ኣምሓራ ዝገብሮ ዘሎ ካብ ዜሮ ዝተበገሰ ይኮነ ትፋኖ ቅልጡፍ ዝኾነ ለውጢ ገይሩ ቅልጡፍ ዝኾነ ወታደራዊ ሓይሊ ናቱ ቅልፅም ናቱ ተዓሊም ናቱ መንእሰያት ናቱ ወታደራት ናቱ ክበዝሕን ክሕይልን ከም ዘሎ ኢና ንርኢ ዘለና ኩላቶም ድማ ኣብ ከምዚ ኩነታት ወዲቖም ኣለው ስለዚ እዚ ንሪኦ ዘለና ዋላ ኣብ ሱዳን እውን ትሪኦ እዩ እቲ ምብራቕ ሱዳን ሰሜን ሱዳን ገለ እናተባህለ ከምዚ ዓይነት እዩ ምናልባት ክንዲዚኦም ኣብ ሚድያ ንሪኦም የለና ስለዚ ንከታተሎ ዘለና እምበር ተመሳሳሊ ኩነታት ኢኻ ትርኢ ስለዚ ኤርትራ ኣብዚ ከምዚ ዓይነት ዞባ እቲ እንቁ ሃገራዊ ሰራዊት ዘለዋ ሃገራዊ ሓድነት ዘለዋ ሃገራዊ ፍቅርን ሃገራውነት ዝሃነፀትን ሃገር ስለ ዝኾነት ዝበለፀ ዕድል እዩ ዘለዋ ኢትዮጵያ ግን ናብዚ ገደደት መኣዝን ትኸይድ ዘላ ሃገር ምዃና ክንግንዘብ ንኽእል እዚ ከምዚ ኢሉ እናሃለዎ ከሎ ናይ ጌታቸው ረዳን ጭፍሩን ዝብልዎ ዘለዉ ድማ ትሪእዎ ኣለኹም ምስኡ ተሓዊሶም ክሰርሑ ዝደልዩ ዝገብርዎ ዘለዉ ኩነታት ድማ ክንርኢና ኣብ ዝሓለፈ እንታይ ሪኢናኩም ነርና እቲ ኣብ ክልል ረዳ ስምረት እንታይ ገይሩሉ ኣብዚ ሪኢና ነርና የትግራይ ዲሞክራሲያዊ ስምረት ፓርቲ የምስረታ ጉባኤ በዛሬው ዕለት እያካሄደ ነው። ሌሎች ፓርቲ ህወሓት በትግራይ ህዝብ ለመግታትና የትግራይ ህዝብ እዚ እቲ ስምረት ዝበሃል ዘሎ እንታይ ንመጀመርያ ኣኼቡ ከም ዘካየደ ክትሪእዎ ከለኹም እንታይ ዓይነት ማልያ ተኸዲኑ ኣሎ ሰማያዊ ማልያ there's a reason for it ኣነ ኣየስተውዓልኩሉ ነይረ ኤርትራውያን ኢኹም ኣሰዒልኩም ነጊርኩምኒ ሰማያዊ ማልያ ምስቲ ኣጀንዳ ናይ ቀይ ባሕሪ ዝተሓሓዝ ስለ ዝኾነ እዩ everything is connected መጋበርያ ናይ ኣቢ ንምዃን ዝግበር ዘሎ ጉያ ኢና ንርኢ ዘለና ስለዚ እዚ ከምዚ ኢሉ ኣብ ዘለወሉ ግዜ እንታይ ይገብሩ ከም ዘለዎ ኢና ንርኢ ዘለና ኣብዚ እቶም ሓውሱና ፀንብሩና ዝበሃሉ ምሻሎ በዓል ቲቦር ናግ ማለት እዩ ሓደ ካብቲኦም ናይ ሴኪሪቲ ገለመለ ተባሂሉ ናይ ፀረ ቴሮሪዝም ድዩ ገለ ዝበሃል ኣብ ቀርኒ ኣፍሪቃ ኣብ ኢትዮጵያ ከይዱ ምስ ጌታቸው ረዳ ተራኺቡ ከም ዝነበረን ከም ትሪእዎ ዘለኹም ሓውሱና ድማ እንታይ ኢሉ ፅሒፉ ነይሩ መስለኩም ሓንቲ ፅሕፍቲ ርአ ነይረ ኣብዚ እዚ ርክብ ምስ ረዳ ዝተገበረ ኣገዳሲ ምዃኑ እቲ በየነ ዝበሃል ዘሎ ማለት እዩ እዚ ሚስተር ሩዶልፍ ዝበሃል ብዛዕባ ንግብረ ሽበራ ንምቅላስ ርክብ ከም ዝተካየደ ናይ ቀርኒ ኣፍሪቃ ርክብ ከም ተካየደ ንሕና ድማ እቲ ብርጌድ ንሓመሉ ዝበሃል ዘሎ ምስ ክንሕወስ ድሌትና ከም ዝኾነን ጌታቸው ረዳ ዝራኸብ ዘሎ ስለዚ ኣብቲ ቴሮሪዝም ኤንድ ስቴት ስፖንሰርድ ኢንሰርጀንሲ ኣብ ዝብል ጉዳይ ሓውሱና ንሕና ኣብቲ ፖለቲካ ትኢት ክህልወና ኣሜሪካ ቆላሕታ ንክትረክብ ክትበና እንተኮይና ከምኡ በል ተባሂሉ ፅሒፎም ዝሃብዋ ፅሕፍቲ ምዃና ፍልጥ እያ ግን እንታይ ከፈጢራ ኤርትራውያን ተቃወምቲ ዝነበሩ ነቲ ኩነታት ይርእይዎ ስለ ዘሎ እዚ ኣስፈራ ሪፖርተር ሓደ ተቃዋሚ እንታይ ኢሉ ፅሒፍ ኣሎ it's time to put Eritrea first ግዚኡ ንኤርትራ ቀዳምነት መሃብ እዩ we must prioritize the country's security and address external threats that endanger our future ስለዚ ንሪኦ ዘለና ኩነታት ምስ ኢትዮጵያ ምስ ኣብል ጠራዕራዕ ምባል ንጥፋትና ዳንበር ሃገር ክትልወና ኣይኮነትን ስለዚ ምስ መንግስቲ ኤርትራ ፀገም ኣለና ፖለቲካዊ ሽግር ኣለና ግን እዚ ንሪኦ ዘለና ካልእ መኣዝን ስለ ዝሕዝ ዘሎ ኣብ ጎኒ ሃገርካ ጠጠው ምባል እዩ እንታይ ይብላ ኣሎ I believe safeguarding the nation is essential so that the citizens can pursue democracy and better life ዲሞክራሲን ፍትሕን ገለን ክትል ተኸንካ መጀመርያ ሃገር ከልዋካ ክኽእል ኣሎ ስለዚ ካብዚ ሕጂ ንድሓር ንመንግስቲ ኤርትራ ኣብ ደገ ወፂኻ ምፅራፍን ምዝላፍን ጌጋ እዩ ስለዚ ነቶም ናይ ደገ ሓይልታት ዕድል ስለትህብ ትድግፍ ስለ ዘለኻ ካልኦት ድማ ከምዚ ኸማይ ካብ መንግስቲ ኤርትራ ምንቃፍ ክቁጠቡ ኣብ ደገ ወፂኻ ምንቃፍ ክንጥንቀቕ ኣለና ምስ በለ ክንደይ ኮንቨርሴሽን ኣብ ታሕቲ ክንደይ ተቃወምቲ ዝነበሩ ናይ ኤርትራ ፕሬዚደንት እኳ ቅልዑነት ዝፈጥር ዘሎ ይብሉ ኣሎ ኖ ኣይተረዳእኹሞን ኣለዎም ኣቢ ነቲ ሃገር ከጥፊ ይፍትን ኣሎ ካልኦት ዓበይቲ ሃገራውያን ድማ ብትክክል ሃገራዊ ልውላውነት ሃገራዊ ድሕነት ተቐዳማይ ክወሃቦ ዝግባእ እዩ እናበሉ እዚ ድማ እቲ ምርድዳእ ዝበሃል ኤርትራ ቀዳምነት ቀይሕ መስመር ናትና ኣብዚ እዋን እዚ እንታይ ክኸውን ዘሎ ልውላውነትን ግዛታዊ ሓድነትን ናፅነትን ኤርትራ ንዑ ዘኽብር ወላ እውን ተቃዋሚ እንተኾነ ኣብዚ ጉዳይ እዚ ኣብ ጎኒ ኤርትራ ደው ክብል ተኽኢሉ እንተወሓደ ኤርትራዊ መንፈስ ዘለዎ ተቃዋሚ ምዃኑ ኢና ንርዳእ እቲ ምስ ኣቢ ጠጠው ዝበለ ግን ወዲኡ ኣሎ ጉድባይ ክበሃል ኣቢ ክወድቕ ምዃኑ ፍሉጥ እዩ
እቶም ምስ ዘለው ድማ ሓመዶም ክልሕስዮም ምስ ኸይዶም ስለዚ ምስ ኣብ ጠጠው ኢሎም ዘለውን ነቲ ኩነታት ተረዲኦም ዝኸዱ ዘለውን ኤርትራውያን ኢና ንርኢ ዘለና እዚ ድማ ጽቡቕ ዝኾነ ትምህርቲ ወይ እውን ጽቡቕ ዝኾነ ኣብነት ጽቡቕ ዝኾነ ኩነታት መብርሂ ኤርትራውያን ይፈጥር ስለ ዘሎ ደስ ኢሉና ኣነ ምክንያቱ ተሓቢኡ ዝኸይድ ዝነበረ ብዙሕ ነገራት ብግልፂ ክወፅእ ንሪኦ ስለ ዘለና እዚ ነገራት እዚ ድማ ገለገለ ሰባት ድማ ተቃልሲ ብኸመይ ይርድእዎ ኣለዎ ስምዑ ለይ ኣብዚ نحسب زلنا حجي إثيوبيا نور إننا نحسب زلنا تي مدب تودي تي نايباي تابوداي كم يا أخا أنا ده بحسابي لحاسب بحسب ده لحاسب أنا بحسب حسب مالتاي بحسب ده أنت تزارب بمريشة طب زبون خا بعلتم من زبالت بيتادلو بعلت ديسعات أول قلملت ما أوزلو تم خساتم يتوبا قلمل نابو نعيك عدمون مو أنا خابو خينا تدا نعيك عدمون أنا خابو خينا تزويجي كله شلا قيلو أبو خينا تدا أبو تتقبلون رسولا أنا تخيل نام من قصي حسبكم بقى دخينا قرتا نام من قصي ديس دانان كستاكل تدا كبيجنا أنا موت ترجان سجيه يا مان أنا خموت أجلك قتل في حياتك يكون رعدتها يكون قم شلك ناي مسائل رأي نخوين ودي أقدر ፖለቲካ ወይ ከስበት አትሪድ ኣለኹ እንታይ ዝብል ዘሎ ብሓሳብ ማለት ምስ ኣወል ተረዳዲኻ ገለ መለ ፕሬዚደንት ክኸውን ገለ ስለ ዝበልዎ እኮ እዩ ምስ ተረዳዲኻ ህዝብኻ ስለ ዝፈትወኒ በቃ ካለኻ ኣብታ ኩርሲ ምድያ እምበር እጂ ተቃቲልካ ደም ተፋሲስ እቲ ተቃውሞ መወዳእታ ምታይ ከም ፀረየ ፅቡቅ እዩ ተሓሳብ ህዝቢ ኤርትራ ፈትዩ እንተደይብካ የደይቡኻ ጨገል የብላ ህዝቢ ኤርትራ ፈትዩ ንኣወል ኣፍቲኻ ነቲ ህዝቢ ኤርትራ ኣሚንካ እንተደይብካ ደይ ፖለቲካ ከምኡ ዝበሃል ኣብ መወዳእታ ድራማ እንዲሁ ቅድሚ ሕጂ ነጊረኩም ኣነ ኬትካ ኣይትዋጋእ እንዲኻ ወይ ቃልሲ ኣይትወርድን ዲኻ ምስ በልዎ እውን ከምኡ ኢልዎም እዩ ማለት ከመይ እዩ እጂ ካዝና የብልና ብረት የብልና ሲ ከመይ ጌርና ኢና ነቲ ኩናት ክንከዶ እዚ ቁርብ ኣይከብድን ደኢልዎም ነይሩ እጂ እዚኦም እዮም ቶም ተቃወምቲ ዝበሃሉ ኣነስ ብስሓቀ እየ ዝመውት ዘለዎ ግን ከስዑና ኢሎም ተፈጠሩ ስለ ዝኾኑ ኸ እንጆይ ግበርዎ ማለት እቲ ፖለቲካ ካብ ድራማ ፈሊኻ ዝርአ ስለ ዘይኮነ ኣብዚ እዋን እዚ ኢንተርቴይንመንት እዩ ሓንቲላ ብኣገይረ ክሰግር ናይ መወዳእታ ሓንቲ ዘረባ ነይራቶም ኣብዚ ዌር ኢዝ ዛት ቪድዮ ተረኺበያ ሓደ ኣፊቱ ምስ ሓቕና ስለ ዘይተርፍ ፅቡቅ ጌርና ኸ ክንስሕቀሉ ኢለ ኣብዚ ኣላትኩም ከዓ እዚኣ ይመስለኒ እነ ሃገር እዩ ኢሉ ሓደ ሰብ ኣብ ፌስቡክ ስለ ዝፀሓፈ ጥራይ ሰልጠነ ድማ ተሓጒሱ ቃለ መሕትት ገይሩሉ ኣሎ እስኪ ንርአዮ ኣብ ዝኾነ ፅሑፍ ካ ዳሕራይ ተመሊሱ ኣብ ፌስቡክ ካብ ዝረኣኹ ሲ እንታይ ካ ቅድሚ ሕጂ ብዛዕባ ተፈታዊ ወይ ሰልጠነስ ሰልጠነ ሃገር እዩ ሰልጠነ ብምልእታ ሃገር ኣይ ኣታ እንታይ ደለ ፀገም ይወደይ ኣታ እዚ ዳ እሞ ተሃገር ዳ ሽቃቅ እንድያ ኮይና ከም እንድሕሪ ኮይኑ ዳ ብዝኾነ ነዚኣ እውን ሸንኮለል ክብል እዩ ኣብ ቅድሚት ንበዓል እዚ ስለ ዘቐደሙ እዩ እቲ ደንበ ተቃውሞ መስሓቅ ሸራፋት ኮይኑ ተሪፉ ዘሎ እስከ ኣብ ኤርትራ ዝግበር ዘሎ ካ ክንሰግር ኤርትራን ዓለማዊ ፅልኡን ብዝብል ኣርስቲ ዝተወደበ መድረክ ዘተ ትማሊ 22 ጥቅምቲ ኣብ ኣስመራ ኣዳራሽ ሃገራዊ ኮንፌደሬሽን ሰራሕተኛታት ኤርትራ ተቃኒዑ እቲ ወከልቲ ሚኒስትርታት ሃገራውያን ማሕበራት ሓለፍትን ወከልትን ትካላት ውድብ ሕቡራት ሃገራት ከምኡውን ኣምባሳደራትን ዲፕሎማስኛታትን ዝተረኽብሉ ዘተ መረዳእታ መትከል ርእሰ ምርኮሳ ኤርትራ ብመንፅር ህንፀት ሃገርን ጥሙር ልምዓታዊ መደባትን ንምዕዛዝ መላግቦ ርእሰ ምርኮሳ ኤርትራን መትከላት ሕቡራት ሃገራትን ንምርኻብ كمون تمكر إيرترا نخالوت هاجرات نمللاي زعلنا يو أوادي تكلات ودب حبرات هاجرات أب إيرترا مسنها لا فالجي أبز سمعتك قال إيرترا كاب وان برتاو قال ساعات حذاء تغتلون تعيلون متكر سمركوسا مرأيا زوباوي معريون أب هاجراو قدام نثات استسرتن زندناتات كم زخرجي أبز سمعتك قال إذا قال زيادة نا UN حلافي تبع إيرترا زلا أنا إيرترا كي كنا تيترفني زبل زلهم نا I think ناتا سوات أو نسان كم عزام سلو نا إيرترا من قدنا يقعزو تخكلنا مخانون زد اللي دقف كجبرولوس جبا مخانون نسبي بفلا يبقى طرات نزلوا تزبالة عدل الذهب لما حد يقول نزل لحبرة السب عدل ذهب كتباوي موديل كم تختل إيرترا رئيس مركوسا استراتيجية إيرترا أجد داسم خانوت بغيجن أبزع دما برايفت سيكتور دما تزبي عدلات نكوها بدما تجوز يا سلزي I hope زي سبزيا أب لبنا إيرترا يا سلزلا نتنو دليل زلنا معروج خانة كتباوي جزء تدمروا نتي أبدأ جزلون أبتوش نخاتو
صبوا زخونة دفيت تجبر زي الله خويني تسمعني إيرترا دما تيو إن بهال فلايتنا يو إن إيجنسيس نايلمعات إيجنسيس مالتيو لما جمريا قوم نجار كجبرن ريا مالنا أنت أرمنجس إيرترا مخاد قريفهم بس منجس إيرترا بحر خوينام إيدم قانتم خوينام سريهم العموم منكم كوني زجبا صبوا زخونة فري نما فراي يخدوهم زلوين عن رجالنا نقاتل سيد اللور انتايو نهجر بالدهوتات ببقدمناتات تسريع فتح سلازلو طرح هذا يسرع معرناتو تغناتات عند الريقان اي بحقي تي بعبي بزعلالي زنبر حدا هو قد مخالو العلي سرع نجار يلن وطرح هذا سرع نسي تي قصيلو نابتي المعتاو مداي زلو حصلاتاتنا يملو عدا قاعد لس غزي خاتمتي انا قليل نجار يزبلو انتهي هذا خمس عين السرحات كانوا بعلو غزي قريب حساب حتى دلي زي قربه ناي بحقي بتدلي حقه فادي ولا خيد خليل تلك حسوتي مسرت خونا يكن جن نين تقدم هو ناي بحقي تي إيرترا تحالف زلا بدهون تقعزون أتعايزنا هنريو سلازدلنا هنا سلازي حجر ما نابتي كال محبرسب ناي تبرتسب ناس كزياس كسمعوا لي. Hi guys, I want to try this in Tigrinya. I don't really do this anymore, but I had this thought in Tigrinya, so I want to say it in Tigrinya. There was this lady talking about how she's tired, like Siddat Atiwa waka. Ana ab Siddat ditawaladku, ab Siddat abahu, Siddat idasamacan khaman na'ay. Na'ahum ka kamen kaun la'ali تسألوا waka يحسب مش gan يغرتا أميت سنة انتي كبلكم دليل نايزا قال ملغتي بحسر زبالك نقرأكم تخينه انتي تبل إرتراوي أبسدت بمنتهي تقلصو بعمبابا تقلصو عمبابا كابتا تخلنا تا قريسكا كاب دكان جزي خاب جزها تمسا خلغا نتجزها تسبق لك مايك تستياي تقددني غاقلي نستوى السنة معتا تسبق تخينه غتصنع تخليها درستو السنة معتا قلت حرريا أبتا تخلنا تا نتلاقن نوي حوان تسبق كينها تقلصل سلازي ما نمير ترواب سدت كمركم يو كم تاز تقنت أبت عمبابا أبت مريتا كتسبحن كتمعبلن زق بعضنا ورا عدا قريفا أبكال بوتاس لازم الزولة إيرتراوي كبد سمعوا كاويز بقاس مبان لبونا زملوا طعم زخونه زربان مخرن بفلاي كابزو ما بستوليدهم زوصو زمصت زربايا سلازي بحق دسيلاتني إيرتراوا بدغ وصو دي طعمون زي حقوسون زلو دما كاويز بقاسنا بلتيا تزارب أبكال أبناتا سوشيال ميديا خيتكم كتريوا تغلو تخكلنيا زربا نتكوننا زغلتيو سلازي تاب عدخا وصيخا نغزيو صبوخ تكون وي دحق تمثل تخليخا كن ابنا موداتا عدخا يسمع معك لمالتيو ناي موداتا بزعبه حدار كل غزي حما يخا تزارب زبلون سبات الله سمعوا بزيا ግራሷን ለባሏ ማስገዛት የምትችል ምንም አይነት ትምህርት ቢኖራት ምንም አይነት ዕውቀት ቢኖራት ምንም አይነት ሀብት ቢኖራት ምንም አይነት ቁመት ቢኖራት ምንም አይነት ዜግነት ቢኖራት ምንም አይነት ሴት ብትሆን ባሏን ሪስፔክት የምታረግ ሰሚት የምታረግ ሴት በወንዶች ፊት ክቡር ናት። ቁመቴ ረጅም ነው ብላ ሽቅብ እያየች ማትንቅ ቲቢቲ እዛ ጓል እዚ አነሽ ማንተ ዝፈልጣም ተቀስኳን ይረ አብዚ ቀረባ ያኽሪያ ዝፍትን ጽብቅቲ አድ ሓዳርን ንፍዕቲ ሓዳራ ተኽብር ጓልን ኮይናያ ቪዲዮታት ትሰርሕ ነተን ደቂ ኣንስትዮ ኣሕዋትና ክንነግረክን እዛ ሰብ እዚኣ ናይ ፈልጣን እየ ሰብኣይ ሕጉስ ክኸውን ከም ዝኽእል ድማ ማንም ወዲ ይድርዶ ከምዚኣ ዓይነት ጓል ኣንሰይቲ እንታይ ትምህርቲ ኣለዋ እንታይ መልክዕ ኣለዋ እንታይ ዓይነት ብቅዓት ኣለዋ እንታይ ዓይነት ደሞዝ ኣለዋ እንታይ ዓይነት ሃብቲ ኣለዋ ዘገድሽ ኣይኮነን ሰበይቲ ከምዚኣ ዓይነት ጓል ክትከውን ኣነ ስለዘይ ፈልጣ እየ ከምዚ ንገዛኣ ተኣሊ ንደቃ ተኣሊ ንስሕን ሓዳራ ተኣሊ ተኮይና ሰብኣይ ሕጉስ እዩ ከምዚ ዝደሊ أنا بزا نفسي كم أصل زخون السبيتي أبغى زاكو فيلا سرح قدي فاقل نبر كم وقت كونا لو قالب لكم يلقون نحنا ندينا نارانين عبينا سبيتنا دما كم ندينا خد كوننا ندينا دما ندينا نارايت ندينا دما ندينا نارايت يا سيست بحلنا عدنت كوي مسيو أنا كم أبوي كوني الزلي أبوي نتجزانا زخولز نبرانشي كم أبوي كوني الزلي سبيتي دما كم ديك كوني الزلي زخا بحلنا كبرتاتنا كوي دما تسكن بالكلنا إذا حفتنا تجور زلا دما نبي حكي تصبغيو حداركم يملأ لكم قبل يدل بعض حداري مثلني كم من دحر قينت تمرتي هاللقي نجزا نجر نحرسكي سبايكي زبالة سبايك خون موتيفيشن اللو تزيزيا نزحفتنا كومبليمنت كبايدلي
I hope ኣብ ካልክ በጻም ደቂ ኣንስትዮ ጀነራል ኣይኮና ንጸልግን ጽቡቕ ባህሪ ክንርኢ ከለና ጽቡቕ ኣድናቆት ኣለና ደስ ዘብል መግቢ እዩ እተን ደቂ ኣንስትዮ ድማ ገለ ወቶም ከሸንትባ ቁሩብ ክትመሃርሉ ትኽእሉ ኢለ የምፅያ ናይ ሎም ሃሳብ እዚ ጉዳይ ላይ ግበሩ ሸር ግበሩ ምዝያ ክገጥፈኩም لحنجل الشمالة أروح حجل أكبر حجاب الجرح يا تدرار عميك يا أخواني دلع عجل عابتني دي بنحرة عين السر الجلالة كل ما قتلتهم نبرا سنة